እዚ ናይ ሎማዓንቲ ንሪኦ ምኽሪ፣ ምስ ደቂ ኣንስትዮ ክትቀርብ እንከለኻ ርእሰ ምትእምማን ከም ዝሓድረካ ክገብረካ እዩ። ኣብ ቅድሚ ሓንቲ ጓል ክትቀርብ ከለኻ ዝያዳ ርእሰ ምትእምማን ከም ዘለካ ኮይንካ ክትቀርብ ትደሊ ዶ? ከም ሓደ ርእሰ ምትእምማን ዘለዎ ወዲ ወይ ድማ ከም ሓደ ልዑል ግምት ዝወሃቦ ሰብ ኮይንካ ክትረአ ትደሊ ዶ? እንታይ ከም ዝደልን ብኸመይ ከም ዝወስድን ብልክዕ ዝፈልጥ ወዲ ክትከውን ትደሊ ዶ? ምስ ሓንቲ ምጭውቲ ዝኾነት ጓል ቅድሚ ምዝርራብካ ኣብ ትገብሮ ዕላልን ርእሰ ምትእምማንካ ከተሐይሎ ትኽእለሉ እተፈላለየ መንገድታት ኣሎ። ነዚ ብኸመይ ብልክዕ ከም ትገብሮ ኣብ ናይ ሎሚ ቪድዮና ክነግረካ እየ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍንወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ምምሳል ወይ ድማ ፌክ ምግባር። ናብ ሓንቲ ጓል ቅድሚ ምቕራብካ፣ ቅድሚ ምዝርራብካ፣ ከምኡ እውን ምስ ሓንቲ ጓል ክትዘራረብ ከለኻ ብቐዳምነት ክትሓስበሉ ዘለካ ነገር ብዛዕባ ርእሰ ምትእምማንካ እዩ። ይርድአኒ እዩ፣ ርእሰ ምትእምማን ምህናጽ ቀሊል ከም ዘይኮነ፣ ብፍላይ ኣብ ውሽጥኻ ጸገም ናይ ርእሰ ምትእምማን እንተለካ፣ ርእሰ ምትእምማን ማስተር ክትገብር ኣጸጋሚ እዩ። ስለዚ ክሳብ ኣብኡ ትበጽሕ ብቐሊሉ ክትገብሮ ትኽእል fake it until you make it፣ ማለት ክሳብ ትለምዶ ኣምስሎ ማለት እዩ። ርእሰ ምትእምማን ከም ዘለካ ኣምሲልካ እንተተዋሲእካ፣ ንኣእምሮኻ ርእሰ ምትእምማን ከም ዘለካ ንኽኣምን ከተታልሎ ትኽእል ኢኻ። ደቂ ኣንስትዮ ንሓደ ርእሰ ምትእምማን ዘለዎ ወዲ ይፈትዎ እየን። ርእሰ ምትእምማን እንተ ደኣ ኣለካ፣ ካብ ርሑቕ እየን ዘላልያኻ። ስለዚ እንተ ደኣ ርእሰ ምትእምማን ዘይብሉ ወዲ ኮይንካ፣ ነቲ ክሳብ ትገብሮ ኣምስሎ ዝበሃል ኣርት ምለኮ። ድሕሪኡ ኣቓልቦ ናይ ሓንቲ ጓል ንምስሓብ ዝመጽእ ዘጨንቐካ ነገር ኣይክህልወካን እዩ። ካልኣይ፣ ደስ ዝብል ጨና። ምስ ደቂ ኣንስትዮ ዘለካ ናይ ርእሰ ምትእምማን ዓቕሚ ትሑት እንተኾይኑ፣ ሓደ ካብቲ ብቐሊሉ ከተሐይለሉ ትኽእል መንገድታት ናእዳ ብምርካብ እዩ። ልክዕ እዩ፣ ናእዳ ክትበካ ከተገድድ ኣይትኽእልን ኢኻ። እንተኾነ ግን ጥዑም ደስ ዝብል ጨና ዘለዎ ኣካላት ወይ ንሓንቲ ጓል ዝስሕብ ጥዑም ኣፍተር ሼቭ እንተ ኣዘውቲርካ፣ እቲ ናእዳ ብቐሊሉ ካብ መልሓሳ ከም ዝወጽእ ቃል ይኣትወልካ ኣለኹ። ሓደ ምስጢር ክነግረኩም፣ ደቂ ኣንስትዮ ጥዑም ጨና ዝጨኑ ወዲ ይንእዳ እየን። እዚ ንገዛእ ርእስኻ ብጽሬት ምክንኻን ጥራይ ዘይኮነስ፣ ንደቂ ኣንስትዮ ትስሕብ ዓይነት ወዲ ክገብረካ ይኽእል እዩ። እቲ ትልከዮ ኣፍተር ሼቭ ብጣዕሚ ክቡር ብራንድ ዘለዎ ክኸውን ግድን ኣይኮነን። ጥራይ ጥዑም ጨና ሃልይዎ ብቐጻሊ ተዘውትሮ ክኸውን ኣለዎ። ሽዑ ንሳ ብኣኻ ክትሓስብ ከላ እቲ ጥዑም ጨና ዘለዎ እያ ትሓስብ። ሳልሳይ፣ ምስ ኣካላትካ ዝኸይድ ክዳን ተኸደን። ከም ንፈልጦ ምሳኻ ዝኸይድ ክዳን ንኽትረክብ ኣብ ዕዳጋታት ክዳውንቲ ምርካብ ኣዝዩ ኣጸጋሚ ክኸውን ይኽእል እዩ። ኣብዚ ግዜ እዚ ብፍላይ ኣብ ማሕበራዊ መራኸቢታት ኣብ ኣከዳድና ሓደ ውልቀ ሰብ ዝወሃብ ርእይቶ ዓቢ ግደ ስለ ዘለዎ እዩ። ስለዚ ርእሰ ምትእምማንካ ከተደልድለሉ ትኽእል እንኮ መንገዲ፣ ትደሊ እንተለኻ እትኽደኖ ክዳውንቲ ምስ ኣካላትካ ዝመዓራረ ወይ ድማ ፊት ዝገብር ምኽዳን እዩ። ከምቲ ኣብ ኢንስታግራም ዝረኣኻዮ ወዲ ወይ ከምቲ ንኹለን ኣዋልድ ዝስሕበን ውሩይ ሰብ ኣይትከደን። ንሱ ንስኻ ኣይኮንካን። ንኻልእ ሰብ ምምሳል ካልእ መንነት እዩ ዘመሓላልፈልካ። ከም ናይ ካልእ ሰብ ምኽዳን፣ ከም ካልእ ሰብ ምምሳል ምድላይ ዘመልክት። ኣብ ኣካላትካ ምስ ኣተወ ምቾት ዝበካ፣ ምስ ሰውነትካ ፊት ዝገብር እንተ ተኸዲንካ ርእሰ ምትእምማን ከም ዝስምዓካ ክትከውን ኢኻ። ራብዓይ፣ ኣቃውማኻ እዩ። ክትስጉም ከለኻ ንሓደ ክፍሊ ከም ዝተቋጻጸርካዮ ኮይኑ ክስምዓካ ዝገብር ቀንዲ ምኽንያት ብሰንኪ ብኣቃውማኻ ተመሲጦም ዝርእዩኻ ሰባት እዩ። እንተ ደኣ ርእሰ ምትእምማን ኣጥፊእካ፣ እዚ በቲ ናትካ ቦዲ ላንጉዌጅ ርእሰ ምትእምማን ከም ዘይብልካ ዘርኢ እዩ። ርእሰ ምትእምማን እንተዘይብልካ ወይ ድማ ናብ እኩባት ሰባት ዘለዎ ክፍሊ ከም ዘይትኣቱ ኮይኑ እንተ ተሰሚዑካ፣ እዚ ብምትእምማንካን ብኣካላዊ ምንቅስቓስካን ክረኣ እዩ። እቶም ኣብታ ክፍሊ ዘለዉ ኩሎም ሰባት እውን ክርእዩኻ እዮም። ንደቂ ኣንስትዮ ርእሰ ምትእምማን ከም ዘለካ ከተርእየን እንተደሊኻ፣ ርእስኻ ኣቕኒዕካ፣ መንኮብካ ንድሕሪት ጌርካ፣ ኣፍ ልብኻ ነፊሕካ ናብቲ ክፍሊ እቶ። እዚ ካልእ ቨርሽን ናይ ኣምስሎ ክሳብ ትለምዶ እዩ። ኮይኑ ግና ርእሰ ምትእምማን ከተርኢ እንተደሊኻ፣ ኣቃውማኻ ብጣዕሚ ኣገዳሲ እዩ። ጽቡቕ ኣካላዊ ኣቃውማ እንተ ኣልዩካ፣ ሰባት ምሳኻ ክዛረቡን ክቐርቡኻን ይደልዩ እዮም። ሓምሻይ፣ ኣብ ዓይኒ ምጥማት። ምስ ሓንቲ ጓል ክትዘራረብ ከለኻ፣ ኣብ ብምሉኡ እትገብሮ ዕላል ኣብ ዓይና ክትጥምት ኣለካ። እዚ ርእሰ ምትእምማንካ ጥራይ ዘይኮነ ዘርእያ፣ ብዛዕባኣ ከም ትግደስን ምሉእ ኣቓልቦ ሂብካ እቲ ንሳ ትብለካ ዘላ ከም ትሰምዓ ዘለኻ እያ ትወስዶ። ኣብ ዓይኒ ምጥማት ክበሃል ከሎ፣ ዓይንኻ ተኺልካ ኣፍጢጥካ ብምርኣይ ከተፈራርሓ ዘይኮነስ፣ ናይ ዓይኒ ኮንታክት ምግባር ማለት ክትዛረብ እንከላ ንሒደት ሰከንድታት ኣብ ኣዒንታ ድሕሪ ምጥማትካ የዒንትኻ ናብ ግንባራ ወይ ከናፍራ ኣዝሮ። ሽዕኡ ጸኒሕካ ናብ ኣዒንታ ተመለስ። ከምኡ እንዳበልካ ድማ ቀጽል። ከተዕልለካ እንከላ ተሌፎንካ ከፊትካ ኣይትርኣይ ወይ ናብቲ ዙርያ እቲ ክፍሊ ዘለዉ ነገራት ኣይትጠምት። ምኽንያቱ ከም ዘሰልቸወትካን ምሳኺ ክዛረብ ኣይደሊን እየ ትብላ ዘለኻ ኮይኑ ክስምዓ ይኽእል እዩ። ሻድሻይ፣ ሽማ ሕተታ። ሓደ ካብዚ ሎሚ ንሪኦ ጽሑፍ እቲ ዝቐለለ ሽጣራ እዚ እዩ። ንሽማ ሓንሳብ ምስ ፈለጥካዮ፣ ደጊም ንዓኻ ንሳ ጋሻ ኣይኮነትን። ኣብ መንጎ ዕላልኩም ጸጸኒሕካ፣ ኣብ መንጎ ሽማ ምስ ትጽውዕ፣ ቦዲ ላንጉጅ ናታ ምልክት ክገብር ክትርኢ ኢኻ። ስም ናይ ሓደ ሰብ ብዝኾነ ይኹን ቋንቋ ክትጽውዖ እንከለኻ፣ ንዕኡ እቲ ዝበለጸን ኣገዳስን ድምጺ ምዃኑ ኣይትረስዕ። ሽማ ምስ ነገረትካ፣ ደጊምካ ጸውዓያ። እንተ ደሊኻ ድማ፣ ሓጺር ዝኾነ ናእዳን ወይ ድማ ትርጉም ናይቲ ስምን ኣገዳስነቱን ንገራ። ሻብዓይ፣ ፍሽኽታ እዩ። ብዛዕባ ርእሰ ምትእምማንካ ነቲ ትብሎ ኣብ ምስማዕ፣ ከምኡ እውን ብዛዕባ ኣቃውማኻ ኣብ ምሕሳብ እምብዛ ተተኩር እንተለኻ፣ ፍሽኽ ምባል ክትርስዕ ድማ የብልካን። ምስ ትፈትዋ ጓል ክትዕልል እንከለኻ፣ ፍሽኽ ምባል ባህርያዊ እኳ እንተኾነ፣ ሪላክስ ኮይንካ ከተዕልልን ፍሽኽ ክትብልን ንገዛእ ርእስኻ ከተዘኻኽር የድልየካ እዩ። ሓደ ሓደ ግዜ በቲ ኣብ ውሽጢ ኣእምሮኻ ዘለዉ ነገራት ስለ ትተሓዝ፣ ነቲ ምስኣ ዘለኻዮ ህሞት ኣቓልቦ ክትህቦ ኣይክትክእልን ትኸውን። ፍሽኽ ክትብል ከለኻ ንደቂ ኣንስትዮ ትማርኽ ኢኻ ትኸውን። ስሕበት ኢኻ ትፈጥር። እዚ ኸኣ ብዙሓት ደቂ ኣንስትዮ ምሳኻ ንምቕራብ ፍኹስ ዝብለን። እዚ እውን ብጊዲኡ ብዙሓት ደቂ ኣንስትዮ ናባኻ ክመጻ ምስ ጀመራ ርእሰ ምትእምማንካ ከም ዝዓቢ ይገብሮ። ስለዚ ኢድ ንኢድ ተተሓሒዙ ዝኸይድ እዩ። ሻምናይ፣ ብዛዕባ ገዛእ ርእስኻ ምዝራብ። ናብ ሓንቲ ጓል ቅድሚ ምቕራብካ ነእምሮኻ ገለ ዘተባብዕ ነገራት ንገሮ። ንኣብነት፣ ነዚ ክገብር እኽእል እየ፣ ኣነ ኣገዳስን ተፈታውን ሰብ እየ፣ ወይ ድማ ዝተፈለኹን ባህ ዘብል ሰብ እየ ኢልካን ምስ ገዛእ ርእስኻ የዕልል። ኣወንታዊ ዘረባ ምስ ገዛእ ርእስኻ ምዝራብን ርእሰ ምትእምማንካ ከደልድልን ጭንቀትካ ክንኪ ክገብር ይኽእል እዩ። እዚ ኸኣ ብቐሊሉ ምስ ሰባት ንኽትቀርብን ክትራኸብን ክሕግዘካ ይኽእል እዩ። ኣብ ልዕሊ እዚ፣ ንገዛእ ርእስኻ ሕያዋይን ለዋህን ኩን። ኣብ ድኽመታትካ ዘይኮነስ፣ ኣብ ብርታዐኻ ከተተኩር ከም ዘለካ ኣይትረስዕ። ታሽዓይ፣ ቦዲ ላንጉጅ። ናይ ሓንቲ ጓል ኣፋዊ ዘይኮነ ምልክት ወይ ቦዲ ላንጉጅ ብኸመይ ከም ተንብቦ ዘይትፈልጥ እንተኾይንካ፣ ካብቲ ናይ መጀመርያ መዓልቲ ርክብኩም ኣትሒዝካ ክትንጸግ ትኽእል ኢኻ። ደቂ ኣንስትዮ ኩሉ ግዜ ቃላት ኣውጽኤን ድሌተን ብንጹር ክዛረባ ስለ ዘይክእላ፣ ቦዲ ላንጉጅ ወይ ድማ ኣካላዊ ምንቅስቓስ ስምዒተን ክገልጻልካ ይፍትና እየን። ስለዚ ናይ ብሓቂ ስምዒታተንን ሓሳባተንን ምእንቲ ክትርዳእ፣ ንከም በዓል ኣብ ዓይና ምጥማት፣ ኣብ ገጻ ዝንበብ መግለጺታት ምርዳእ፣ ከምኡ እውን ኣካላዊ ምንቅስቓሳ ዝኣመሰሉ ምልክታት ከተቕልበሎም ኣለካ። ብተወሳኺ እውን ናይ ምስማዕ ክእለትካ ክተዕብዮ ምልምማድ ግበር። ሓንቲ ጓል ብኣፋ ከይተዛረበቶ እንታይ ክትዛረብ ትጽዕር ከም ዘላ ንኽትርዳእ ክሕግዘካ ይኽእል እዩ። ዓስራይ፣ ንኣዳ። ንሓንቲ ጓል ምንኣድ ሓደ ካብቲ ምስ ሓንቲ ዝፈተኻያ ዕላል ምኽፋት ዘኽእለካ ቀንዲ መንገዲ እዩ። ፍልይቲ ከም ዝኾነትን ብዛዕባ እትፈትዎ ነገር ኣብኣ ከም ዝረኸብካን ክትነግራ ትኽእል። ይኹን እምበር፣ ንሓንቲ ጓል ክትንእድ ክትፍትን እንከለኻ፣ ካብቲ ዝኾነ ወዲ ዝብሎ ልሙድ ዘረባ ክትወጽእ ኣለካ። ንኣብነት፣ ከም ብጣዕሚ መልክዐኛ ኢኺ፣ ጸጉርኺ ፈትየዮ ዝኣመሰሉ ናእዳታት ኣይትጠቀም። ኣቓልቦኣ ክትስሕብ እንተደሊኻ፣ ቁሩብ ትርጉም ዘለዎ ናእዳ ፈትን። ሓቅን ንዓኣ ዝመጣጠና ምዃኑን ጥራይ ኣረጋግጽ። ንኣብነት፣ ተዋዛይት፣ ሂሞር ከም ዘለዋ ወይ ፍሉይ ስታይል ከም ዘለዋ፣ በሊሕ ኣእምሮ ከም ዘለዋ ዝኣመሰሉ ነገራት ክትንእዳ ትኽእል። ንጹር ሓበሬታ ተጠቀም። ኣብ ጾታዊ ፍትወት ከም ዝሰሓበትካ ዝገልጽ ሓሳባት ድማ ፈጺምካ ከይትህብ። ብግቡእ ዝሓሰብካሉ ናእዳ ኣብ መንጎኹም ጥምረት ካብ ምህናጽን ከም ዝተፈተወት ከም ዝስምዓ ኣብ ምግባርን ዓቢ ኣበርክቶ ክገብር ይኽእል። 11፣ ጀንትል ወዲ ኩን። ቀደም ግዜ ሰብኡት ንደቂ ኣንስትዮ መዓጾ ከፊቶም ይእትወን ነይሮም። ኣቑሑት ተሰኪመን እንተለዋ ድማ ይቕበልወን። ኣብ ደገ እንተቖሪራ ድማ ጃኬቱ ኣውጺኡ ክህባ ልሙድ እዩ ነይሩ። ይኹን እምበር፣ ኣብዚ ሎሚ ዘለናዮ ሕብረተሰብ፣ እዚ ትሕትናን ሓልዮትን ዘንጸባርቕ ተግባራት ዳህሰሰ እዩ ዝመጽእ ዘሎ። እዚ ንኣሽቱ ሓገዛት እዚ ኣብ ሓንቲ ጓል ኣንስተይቲ ሱር ሰዲዱ፣ ንሓደ ተራ ወዲ ጀንትል ዝኾነ ሰብኣይ ንኽገብሮ ይሕግዝ። 12፣ ዕላል ጀምር። ስለዚ ቦዲ ላንጉጅ ድሕሪ ምጽናዕካ፣ ናብኣ ቀሪብካ ስማ ምስ ሓተትካያ፣ ቀጺልና እንታይ ኢና ኢልና? ነቲ ዕላል ክትጅምሮ እንከለኻ ስቕ ኢሉ ሮማንቲክ ዘይኮነ ሕቶ ብምሕታት ኣይትጀምሮ። ካበይ ኢኺ መጺኺ፣ ዝተወለድኩሉ ዓዲ ዝኣመሰሉ ንሓንቲ ጓል ዘሰልችውዋ ሕቶታት እዮም። ከምዚታት ዓይነት ሕቶ ኣይትጀምር። ነቲ ዕላል ከም ዝቕጽል ንምግባር ከም ብዛዕባ ገዛእ ርእስኺ እስከ ንገርኒ ዝኣመሰለ ቀሊል ግን ከኣ ክሰፍሕ ዝኽእል፣ ንዓኣ ከኣ ዝደለየቶ ነገር ክትዛረብ ኣጋጣሚ ይኸፍተላ እዩ። ተዛሪባ ሓንሳብ ደው ምስ በለት፣ ወዲኣ እንተኾይና ንምርግጋጽ 1 ወይ 2 ሰከንድ ተጸበ። ከነዕልል ከለና ሓሳብና ከይወዳእና ዝኾልፈና ወይ ናብ ካልእ ሕቶ ዝሰግር ሰብ እንታይ ዓይነት ስምዒት ከም ዝፈጥረልና ንፈልጦ ኢና። ሙድ እዩ ዝሰብር። ነገራት ክበላሸወካ ይኽእል እዩ። 13፣ ሕጂ ኸኣ ናትካ ቦዲ ላንጉጅ። ሓደ ካብቲ ርእሰ ምትእምማንካን ህድኣት ከም ዘለካን ዓብላልነት ከም ዘለካ ዝሕብር ቀንዲ ረቋሒ ኣካላዊ ምንቅስቓስካ ወይ ድማ ቦዲ ላንጉጅካ እዩ። ደቂ ኣንስትዮ ብዝያዳ በቶም ግልጽን ጸቢብ ኣተሓሳስባ ዘይብሎም ኣወዳት ይሰሓባ እየን። ስለዚ ኣካላዊ ምንቅስቓስካ ነቲ ዘለካ ኮንፊደንስን ግልጽነትን ከም መስትያት እዩ ዘንጸባርቐላ። እንተ ደኣ ኣብ ገዛእ ርእስኻ እምነት ዘይብልካ፣ ብዙሕ ዕጹው ልቢ እንተለካ፣ ንደቂ ኣንስትዮ ኣይምስጠንን እዩ። እቲ ኣብ ኣካላትና ዝረአ ምልክታት፣ ቦዲ ላንጉጅ፣ ከም ትኽ ኢልካ ደው ምባል፣ ኣብ ዓይኒ ምጥማት፣ ህዱእ ምዃንካ ዝኣመሰሉ ዘጠቓልል እዩ። እዚ ብኣፍ ዘይመሓላለፍ ሓበሬታ፣ ርእሰ ምትእምማን ከም ዘለካ፣ ዓብላሊ ምዃን፣ ግልጺ ምዃንካ መልእኽቲ ከመሓላልፍ ይኽእል እዩ። እዚ ኸኣ ንብዙሓት ሰባት ዝማርኽ ዝስሕብ ባህርያት እዩ። ርእሰ ምትእምማን ኣለኒ ብምባል ብድፍረት ዶብ ናይ ሓንቲ ጓል ከይትሰግር ተጠንቀቕ። ብተወሳኺ ድማ ስሕበትካ ካብ ሰብ ናብ ሰብ ዝፈላለ ምዃኑ ክትርስዕ የብልካን። ኩሉ ሰብ ኣይኮነን ናብ ሓደ ዓይነት ኣካላዊ ምልክት ዝሰሓብ። 14፣ ንኣሽቱ ሓበሬታታት። ደቂ ተባዕትዮ መብዛሕትኡ ግዜ ብተደጋጋሚ ብዛዕባ ኣካላት፣ ፍሽኽታን ጸጉርን ጓል ኣንስተይቲ ኮመንት ይህቡ እዮም። ግን እቲ ዝበለጸ ነጥብታት ከ ደኣ? ሓንቲ ጓል ኩሉ ግዜ ትሕዞ ወይ ትኽደኖ ዘበለ ኩሉ ንመንነታ እዩ ዝውክል። ንኣሽቱ ዲቴይልስ ምስ ኣስተብሃልካ፣ ብዛዕባኡ ምስ ትሓታ ነቲ ዕላል ሰሓቢ እዩ ዝገብሮ። ንኣብነት፣ መጽሓፍ ከተንብብ ተርኢኻያ፣ ከመይ ረኺብክያ እታ መጽሓፍ? ወይ ድማ እቲ ተዘውትሮ ሕብሪ ክዳን ወይ ሜክኣፕ፣ ንምንታይ ነቲ ሕብሪ ከም ትፈትዎ ምሕታት። ከምዚታት ዝኣመሰሉ ሕቶታት ኣቕርበላ። እዚ ኣብ ፍቕራዊ ርክብ ኣዝዩ ክሕግዘካ እዩ። በዚ ዘምጻእኩልኩም ኣርእስቲ ተማሂርኩም ክትኮኑ ተስፋ እገብር። ነዛ ቪድዮ ተፈቲኹማ፣ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ ኢኹም። ርእይቶ፣ ሕቶ ተለኩም ኣብ ታሕቲ ጸሓፉለይ፣ ከንብቦ እየ ክምልሰልኩም እየ።